ታሪኽ ህይወት ተውራሪ መሓመድ ሓጎስ ኣበራ፣ እቲ ልኡል ልሉይ ሃዋርያ ምዕባለ፣ 1903፣ 1967። ጸሓፊ ብእምነቱ ተስፋይ፣ ኣንባቢ ያሲን ዑመር ዓሊ ቅጫ። ስዉእ ተጋዳላይ ኢብራሂም ዓብደልመናን፣ ወዲ መናን። ስዉእ ተጋዳላይ ኢብራሂም ዓብደልመናን፣ ወዲ መናን፣ ካብ ኣቦኡ ሓጂ ዓብዱልመናን መሓመድ ማሕሙድ፣ ሓወን ንሓጂያ ኣሚና መሓመድ፣ ኣዲኡ ፋጥማ ስዒድ፣ ኣብ 1946 ኣብ ኣስመራ ተወሊዱ። ኢብራሂም ትምህርቱ መባእታ ኣብ ቤት ትምህርቲ መደበር፣ ማእከላይ ደረጃ ድማ ኣብ ቮሎቨለንት ኢስላምያ ናይ ሎሚ ኣስሙድ ተማሂሩ። ኣብ 1962 ብምኽንያት ተሳታፍነቱ ኣብ ሃገራዊ ፖለቲካ ክልተ ግዜ ተኣሲሩ ነይሩ። ኣብ 1964 ናብ ሱዳን ክስደድ ተገዲዱ። ኣብ 1965 ኣብ ካይሮ ግብጺ ኣትዩ ትምህርቱ ካልኣይ ደረጃ ክመሃር ጀመረ። ከይደንጎየ ግን ኣብ 1966 ናብ ሶርያ ደማስቆ ብምኻድ ናብ ተሓኤ ተጸንበረ። ድሕሪኡ ናይ ኣዋርሕ ወተሃደራዊ ታዕሊም ትምህርቲ ወዲኡ ናብ ሜዳ ኣትዩ ኣብ ብረታዊ ቃልሲ ብኣካል ክሰርሕ ጀመረ። ኣብ ሜዳ ኣብ ዝተፈላለዩ ቦታታት ብደረጃ ሓላፍነት ኣገልጊሉ። ኣብ በለዛ ኣብ ዝተኻየደ ኲናት ከም ሓላፊ ከቢድ ብረት ኮይኑ ከም ዝሰርሐ ይፍለጥ። ኣብ 1969 ዓመተ ምህረት ኣብ ከበሳ ኣኮለጉዛይ ተሰዊኡ። ተጋዳላይ ኢብራሂም ልዑል ሃገራዊ ስምዒትን ድሌትን ቃልስን ከም ዝነበሮ መተዓብይቱን መቕርቡን ይዝክሩ። ኣብ ሜዳ ምስ ተሰለፈ ኸኣ ብትብዓትን ወተሃደራዊ ክእለቱን ምስ ሰባት ብጾቱ ብዝነበሮ ጽቡቕ ዝምድና ከም ዝዝከር ኣብ ቃልሲ ዝፈልጥዎ ብጾቱ ይምስክሩ። ስዉእ ተጋዳላይ ሺፋ መሓመድ ሺፋ። ሺፋ ወዲ ጓሎም ኑርያ ንፊተውራሪ መሓመድ ሓጎስ እዩ። ንሱ ኣብ ኣስመራ ኣብ 1952 53 ተወሊዱ። ኣብ ኣስመራ ቤት ትምህርቲ መደበር፣ ቤት ትምህርቲ ኣልኣስሙድ፣ ቮሎቭሌንት ወይ ኢስላምያ፣ ብድሕሪኡ ካልኣይ ደረጃ ድማ ኣብ ልዑል መኮነን ናይ ሎሚ ኣስመራ ሓፈሻዊ ተማሂሩ። ሺፋ ካብ ንእስነቱ ኣትሒዙ ስፖርት ዝፈቱን ምስ ቀረባ ቤተሰቡን መማህርቱን ጎረባብቱን ብጥዑምን ትሑትን ምሕዝነታዊ ኣቀራርባ እዩ ዝፍለጥ። እቲ ዕዉስን ህዱእን ጠባይ ምስ ኩሉ ሰብ ብስኒትን ፍቕርን ንኽጓዓዝ ዝሕግዞ ምንባሩ ይፍለጥ። ንኣባላት ስድራ ቤቱን መቕርቡን ጎረባብቱን ቆልዑ ኣብ ትምህርትን ስፖርትን ካልእ ንጥፈታትን ዲስፕሊናዊ ኣገባብ ክከታተሎም፣ ነብሶም ከማዕብሉን ዝምዕድ፣ ዝሕግዝን ዘተባብዕን ኮይኑ፣ ኣብነታዊ ዝኾነ ጠባይ ከም ዝነበሮ ዝፈልጥዎ ይምስክሩ። ከምቲ ኣብ መብዛሕትኦም ስድራ ቤታት ዝረአ፣ ኣብ ትርፊ ግዜኡ ኣብ ናይ ስድራ ቤታዊ ንግዲ ትካል ዕዳጋ እኽሊ ምስ ኣቦኡ ይተሓጋገዝን ከም መንእሰይ ድማ ኣብ ዝተፈላለዩ ንጥፈታት ስፖርቲ ካልኦት ንመንእሰያት ዘገድሱን ይነጥፍ ነበረ። ኣብ መፋርቕ 1970ታትን በቲ ኣብ ኣስመራን መላእ ኤርትራን ዝነበረ ርሱን ፖለቲካዊ ኩነታት ተጸልዩ ብዝነበሮ ሃገራዊ ስምዒትን ተደሪኹ፣ ካብ 1976 ኣትሒዙ ምስ ተሓኤ ብምስጢር ተመዲቡ፣ ብዝተፈላለየ ፖለቲካዊ መደባት ከካይድን ንህዝቢ ኣብ ምንቓሕን ምስ ተጋደልትን ብምትሕብባርን ካብኡ ዝጥለብ ሃገራዊ ግቡእ ፈጺሙ እዩ። ብድሕሪ እዚ ኣብ ፈለማ 1978 ናብ ሜዳ ወሪዱ ብኣካል ኣብቲ ብረታዊ ቃልሲ ንምስታፍ ናብ ተጋድሎ ሓርነት ኤርትራ ተሰሊፉ። ፈለማ ኣብ ክፍለ ሰራዊት ታዕሊም ከባቢ መንደፈራ ተዓሊሙ። እቲ ግዜ ኣብ መፋርቕ 1978 ኮይኑ፣ ሰራዊት ኢትዮጵያ ሰፊሕ ወተሃደራዊ ምድላዋት ኣጻፊፉ፣ ሰፊሕ መጥቃዕቲ ንኽኸፍተሉ ዝህቅነሉ ዝነበረ ወቕቲ እዩ ነይሩ። ነቲ ካብ 1977 ጀሚሩ ብኽልተ መደባት ኤርትራ፣ ተሓኤን ህዝባዊ ግንባርን ሓራ ወጺኡ ዝነበረ ዝበዝሐ ክፋል ገጠራትን ከተማታትን ኤርትራ፣ ከም መንደፈራ፣ ዓዲ ዃላ፣ ኣቑርደት፣ ተሰነይ፣ ደቀምሓረ፣ ሰገናይቲ፣ ካራን ወዘተ ንምምላስ ከቢድ ኩናት ዝካየደሉ ዝነበረ ናይ ስትራቴጂካዊ ምዝላቕ መድረኽ ነይሩ። ኣብቲ ጽንኩር እዋን ሺፋን ብጾቱን ኣብ ታዕሊም ከለዉ፣ ጸላኢ ብቐጻሊ ወረራት እናካየደ ንተጋደልቲ ንምድምሳስ ኣብ ዝፍትነሉ ዝነበረ እዋን፣ ተጋደልቲ ተሓኤ ብፍላይ ኣብ ከባቢ መረብን እምሓጀርን ኣብ ብርቱዕ ጥምጥም ኲናት ነይሮም። እቲ ውግእ ንኣስታት ኣርባዕተ መዓልታት ብኸቢድ ከም ዝቕጽል ምስኡ ዝነበሩ ብጾቱ ይጠቕሱ። እቲ ታዕሊም ብሰንኪ እቲ ዝካየድ ዝነበረ ከቢድ ውግእ፣ ኣሃዱታት ተሓኤ ካብ ከባቢ መንደፈራ ኣዝሊቖም ቦታ ክቕይሩ ስለ ዝነበሮም፣ ኣብ ደምበላስ ከም ዝቕጽልዎ ይፍለጥ። ድሕሪ ምዝዛም ታዕሊም ኣብ ተዋጋኢ ሰራዊት ብርጌዳት ተመዲቡ ቃልሱ ኣብ ሜዳ ቀጸለ። ኣብ ዝስዕቡ ዓመታት ኣብ ዝተፈላለዩ ኣሃዱታት ሰራዊት ኣባል ኮይኑ ተዋጊኡን ኣገልጊሉን። ብናይ ብጾቱ ቃላት ክግለጽ እንከሎ፣ ስዉእ ተጋዳላይ ሽፋ ተባዕ፣ ጅግና፣ ሓጋዚ ብጾቱን ፍዕሽው፣ ፍትውን ህዱእን ኣርሒቑ ዝጥምት ንቑሕን ግዱስን ተቓላሳይ፣ ከምኡ እውን ኣብ ስርሑ ኣዝዩ ውፉይ ምንባሩ ይምስክሩሉ። ኣብ ዝተፈላለዩ እዋናት ናይ ፖለቲካን ወተሃደራዊ ስልጠናታትን ኮርስ ወሲዱ እዩ። ኣብ ሓማሴን ኣብ ዝነበረ ተዋጋኢት ኣሃዱ ተሓኤ ተመዲቡ ሰሪሑ ነበረ። ምስ ብጾቱ ዝነበሮ ርክብን ምትብባዕን ምእላይን ዝምስገን እዩ። ብምስክርነት ገዲም ተጋዳሊት ኑርያ ንኹሎም ብጾቱን ይምህሮምን የተባብዖምን ነይሩ። ብፍላይ ከኣ ነተን ምስኡ ዝነበራ ደቂ ኣንስትዮ ተጋደልቲ ንሳ ዘላተን ቀጻሊ ኣስተምህሮን ምኽርን ምትብባዕን የካይድ ምንባሩ ብኣድናቖት ትዝክሮ። ኣብቲ መጨረሽታ መድረኽ ህይወቱ ድሕሪ ዝወሰዶ ፖለቲካዊ ስልጠና ናይ ሓይሊ ካድር ኮሚስር ኮይኑ ተመዲቡ የገልግል ነይሩ። ኣብ ከባቢ ቆሓይን ምስ ሰራዊት ኢትዮጵያ ደርጊ ኣብ ዝተኻየደ ከቢድ ውግእ ሽፋ ምስ ብጾቱ ኣባላት ሓይሊ ብትብዓት ጅግንነት ክምክት ውዒሉ። ንጽባሒቱ ኣብ ዝቐጸለ መሪር ውግእ ኸኣ ብጻይ ሽፋ ብዘጋጠሞ ከቢድ ማህረምቲ ኣብ ከባብን ገጹን ግንባሩን ኣብ መራጉዝ ኣብ 1980 ዓመተ ምህረት ተሰዊኡ። ታሪኽ ህይወት ፊተውራሪ መሓመድ ሓጎስ ኣበራ፣ እቲ ልኡል ልሉይ ሃዋርያ ምዕባለ፣ 1903፣ 1967፣ ጸሓፊ ብእምነቱ ተስፋይ፣ ኣንባቢ ያሲን ዑመር ዓሊ ቅጫ።